يمسكن تسفازقيت عن هابلنا خبركم تملكتنا حصرتي صبصابات انهم امرارحا ابيات عيو غزاو محدار تግራይ فጻጽማ መደባት غزاو محدار تግራይ ይዝቱ ከም ዘሎ ተገሊጹ ታህሳስ 2018 ዓመተ ምህረት ኣብ ከተማ መቐለ ሓወልቲ ሰማዕታት ጀመረ ገምጋም መደባት غزاو محدار تግራይ አድሂቦ እናዘተ ከም ዘሎን ቀጸልታ አንፈታት ክንጸር ተጽዊት ከም ዝግበርን ተመላኺቱ እታ ፈጻጽማ መደባት غزاو محدار تግራይ ብታደሰ ወረደ ይምራሕ ከም ዘሎ ድማ ንምፍላጥ ተኻይሉ مكلخال صعد دق انستيو وانين كل حبرتسب كخون كم زغبا تملخيتو ابتي مدرخ استرخبو حلف بيت صحفت محدار وردا العلاي قرارو ايتا قبر هيوت برهن مكلخال صعد دق انستيو وانين كل حبرتسب كخون كم زغبا يم غليصوم ات حباري سرعه صوتا وردا العلاي قرارو ويترو اصد بيتروس مكلخال صوتاو صعد دق انستيو وحسنت محبرسب مرغغاص يلن اب تግራይ ዝተፈጸመ ጆኖሳይድ ከቢድ ገበን صوتاو ተፈጽም ይዝበላ ወይተሮ አጸደ ጴጥሮስ ደቅ አንስትዮ ትግራይ ፍትሒ ክረኽባ ተደጋጋሚ ድምጽ نا كنسمع يقبايلن ኣብ ልዕል ደቅ ኣንስትዮ ሕዝውን ጸታው መጥቃዕቲ ማዕተልትን መጮይትን ይፍጸም ክስለ ዘሎ ደቅ ኣንስትዮ ተወዲበን ክቃለስዎ ከም ዝግባእ ዝገለጻ ድማ ተሳተፍቲ መድረኽን ኣብቲ መድረኽ መከልኻል ጸታው ጥቃዕት ብምትሕባር ወርልድ ቪዥን ኢትዮጵያን ጨንፈር ወረዳ ላዕላይ ቆራሮን ቤት ጽሕፈት ጉዳይ ደቅ ኣንስትዮ ታ ወረዳን ከም ዝተሰናደ ካብ ሓበሬታን ረከበን ወረዳ ላዕላይ ቆራሮ ዝተረኸበ መረዳእታ እዩ ኣመላኺቱ ውድብ ጥዕና ዓለም ልዕሊ ፍርቂ ሚልዮን ህዝቢ ዓለም መሰረታዊ ኣገልግሎት ሕክምና ኣይረኸበን ክብል እዩ ገሊጹ ዘሎ እቲ ትካል ዝገለጸ ዓለም ለኸ መዓልቲ ተበጻሕነት ሕክምና መልኪቱ ኣብ ዘርግሑ ሓበሬታ እዩ ከም ሓበሬታ ውድብ ጥዕና ዓለም ካብ 4 ሰባት ሓደ ብሰንኪ ቁጠባዊ ጸገም መሰረታዊ ኣገልግሎት ሕክምና ከም ዘይረክብ ዝግለጽ ብቐሊሉ ክሕከሙ ዝኽእሉ ጸገማት ጥዕና ብሰንኪ ሕጽረት ገንዘብ ኣብ እዋኖም ብዘይምሕካሞም ስድራቤታት ንዘላቒ ጸገም ቁጠባ ከም ዝቃልዑ ዝገለጽ ውድብ ጥዕና ዓለም መንግስታት ኣብ ተበጻሕነት ኣገልግሎት መሰረታዊ ጥዕና መዋዕለ ንዋይ ክዋፈሩ ይግባእ ክብል እውን ኣተሓሳሲቡ እዩ ታህሳስ 2025 ኣብ ዝኽበር ዓለም ለኸ መዓልቲ ሽፋን ኣገልግሎት ጥዕና ንመንግስታት ዓለም መልኪቱ ዘሕለፈ ውድብ ጥዕና ዓለም መራሕቲ ሃገራት ልዕሊ ዓቐን ዝኾነ ዋጋ ሕክምና ከወግዳ ውሕስናት ትሑት ኣታዊ ዘለዎም ስድራቤታት ክሕሉ ንኹሉ ተበጻሓይ ኣብ ዝገብር ኣገልግሎት ጥዕና መዋዕለ ንዋይ ከዋፍሩ ድማ ፀዊዑ ዘሎ መሳርሕትና ተስፋ ዝጋዓስበይ ከም ዘዋደዱ أوردات حتى قرارو ربع جزء زكايد كتابة مكلخلي بوليو المسي ولدي حلفنا توصيدهم دوق كاتو كم زقباء تجلس لهم استقلت ببرك وردان سوميات أنانت أبين وردان أبصوها بسلطانة أبسلطانة سساتفو سوميات أنا أتي كاب تحساش ودشة كسبت شو عتقلتش نعصر شو مونتنا عم تمرز وهاب كتابة بعلميات أنا بتقدس الناس كسرح كم زلون ولد دمار لا يمتحوار بمقبر هز أنا تخطوا حلفنا توم كفز متلابيهم أتحوار مقوزار مكلخ خال حمامات وردات حتى قرارو ايتو شوشايا ماره اتوفر خطابه عود كخون كابل عليك ساب تحت زلو مرارحه بصحيتهم كفصمو صويعم كبل قديات كوميونيكيشن وردات حتى قراري ملقيتو أب كتما مايجو كابزلو وحصر واتات ماي بمقلاي لعل 365 هكتار مريت بمسنو يلمع كامزلو بيزعفة زفر قطواتي كتما يوح إلاو غيرزولوم بيزعفة زفر قطوة أتحوار زخونو حرشا دكتور تقايتاكا خمزبولو أبتا كتما بعسرت حموشو محبرات لعل 345 وقنات أب كتما حرشا تورديوم بمسنو يلمع كامزلو ونيم قليز أمزلوم بمحبر تورديوم وملمعات مسنو استوافرو من الاستقادلتن قالوت كفال حبرات سابن بقدوم استفلاليو حملت جدنا بمفرايا من نوابرم بمحياش قط أويرو كم زلوا جالسهم زموجنا زحش لوت أنا مزجاب أبك قرب كيميكالز أرز أحيان مدابران زلوت أجمنا مفتاح من محدار تكتمات خراتي وكسر حليهم أو تعريبهم هلا بيت فز فرق قط أوات كتمايت أجاي كلاليت أجاتات ماي تكتمان أو ربح بمعال حبر السبت تأجام كخون زي تفتح لوت أجمات بقطع المفتاح كنسر حين كبلو دمايم جالسهم مسارحتنا أصنع محمد يزابزبو
ወረዳ እንዳባ ጻሕማ ኣብ 38 ሄክታር መሬት 460 ዘመናዊ ቆፎዕ ስለ ንህቢ ኣታታቲና ክብሉ ድማ ተገሊጹሎም ጸጋታት ከባቢ ብምጥቃም ካብ ተበጻባይነትን ስራሕ ስእነትን ምንጋፍ ከም ዝካል ኣብ ስራሕቲ ልምዓት መዓር ንህቢ ዝተዋፈሩ ሓረስቶት ምትጋ እንዳባ ጻሕማ እዮም ገሊጾም ዘሎም ኣካይዲ ስራሕ ኢንቨስትመንት ልምዓት ነቢ ምትጋ የተወልዱ ብርሃነ ዝሓሸ ቴክኖሎጂ ብምጥቃም ኣብ 38 ሄክታር መሬት 460 ዘመናዊ ቆፎዕ ስለ ንህቢ ብምትእታው ኣብ ስራሕ ከም ዝርከቡ مسا وصا زركب بلاك بيس تبعها بروجكت لمعات نهبي تحوابيرهم يلمعوا كم زلوا قليصهم ኣብ ስራሕ ኢንቨስትመንት ተዋፈሩ ነበርቲ ጣብያ እንዳጭዋ ተወለድቲ ዲያስፖራ ተኻቢን ልምዓት ነህቢ ምቹ ምዃኑን ሕብረተሰብ ተኻቢ ጽቡቕ ስራሕ ከም ዝተፈጠረሉን ብምግላጽ ሰብ ሃፍቲ ኣብ ከባቢኦም ኢንቨስት ብምግባር ዓዶም ክልውጡ ድማ ተላብዮም ኪላ ልምዓት ነህቢ ምሕዳር እንዳባ ጻሕማ ይተፍስሓ ኣስፋው ካብቲ ብዓመት ዝተሓዘ تلميل على حد شنكل 200 كونتال 850 كونتال معار كم استرخبن نهبي بمولادن بمزوارن قطر زمن اوقفوا بموسخن استفالاري بروجكتات انفسترات بزقبرو منقسقاس كم وردا زحاشه بوتنشال لمعات نهبي كم زلو تحابير قبل قديات كومونيكيشن زوا ما خلي عملخيتو ኣብ ሱዳን ልዕሊ 1,200 ደቂ ኣንስትዮ ጾታዊ ዓመፅን ገሰትን ተፈጺሞም ክብል ዘ ስትራቴጂ ኢኒሺየቲቭ ገሊጹ ዘሎ ኣብ ሱዳን ካብ 2023 ክሳብ 2025 ኣቋጽራ ኣውሮፓውያን ኣብ 14 ክልላት ኣብ ዝተገበረ ስነዳ 1,294 ደቂ ኣንስትዮ ጾታዊ ዓመፅን ገሰት በፂሕውን ክብል ኣብ ምብራቕ ኣፍሪካ መሰል ደቂ ኣንስትዮ ዝጣበቕ ዘ ስትራቴጂ ኢኒሺየቲቭ ዝተባሃለ ትካል ይዕላው ገይሩ እቲ ሪፖርት 87 ሚእታዊ ዓመፅ ብተወርዋሪ ሓይሊ ሰራዊት ሱዳን RSF ከም ዝተፈጸመ ተመላኺቱ እቲ ጾታዊ ዓመፅ ገሰትን ኮነ ተባሂሉ ከም ዝተፈጸመን ኣብ ዳርፉር ኣብ ዓረባዊ ዘይኮነ ዓሌታት መጻ ደቂ ኣንስትዮ ኣብ ማሳሊት በርቲ ፋር ከምኡውን ዛጋዋ ዝርከብዎም ብቐጥታ ዒላማ ከም ዝኾና ተገሊጹ ኣብ መምሕዳር ኣልጌጂራ ድማ መሰኻኸር ከም ዝገለጽዎ ቆልዑን ደቂ ኣንስትዮን ካብ 14 ክሳብ 30 ዝዕድሚኤን ብሕብሪ ቆርበት ተፈለየን ጥቕዓት ከም ዝበጽሐን እቲ መጽናዕቲ እዩ ዕላው ገይርዎ ዕለታዊ ሓጸርቲ ጻጻዋት ነዚ ይመስሉ ነይሮም ስለምክታልኩም ኣመስግነን ኣብ ተስፋ ዝገይክ መልሰኩም